سلام نعخاتكم يخون أما العالم زلهم لما عنت بحتصر مال أختي ما تيكم هاللخو سكزا مزمر زي أخا قدمي نزا مزمر زي يعدمكم هاللخو زي بير مسكن كبري ينافق علىخو بأمنت بتسفى يتبيع علىخو نافق يوانا نتقر معخا نافق يو نتي مغدسكا نافق يو أبوناتي نتي كبورغسكا مدري وانت ملا بحق وسللتا النات أمتنا يو نتبرو كسكا كنا برنا في غنا سلاو لما بيتكا نافق يوانا نتغر مخا نافق يو نتي مقدسكا كبرنا أملاخ يكون اسكا كبر أملاخ زنافقنا أملاخ مسجن كبر أملاخ زنافقنا حانتني اشتيقال كنكافلينا خبرنا أملاخ نايلو ما أنت تمرتنا كاب زداقم 15 كخونيو كلكم نزقال زي أتخاتاتلو أملاخ دما أفت زبلنا قال كنبر تسققو يبزحلنا كبرنا أملاخ يكون أب زداقم 15 كم زيب لنا أبتا እግዚአብሔር أملاخك زهبك مدري أب حانت خاب دقيتات حادا كاب حواتك انت دخيه كاب أحواتك انت دخيه نتدخ حوخا لبخا أي تتصنعلو إيدكاون أي تجبتلو إيدكا تصبيك خفتلو اتزليو خا أخيلك ألك حيو أب لبخا حسب بليالك هلوكا تتأنقب تا سبعيتي عمت حدقت قريبا إلكا عين خدمة أبت دخ حوخا يخف أمو قال أيتهبون نسو خاء ناب እግዚአብሔር يترعلك أمو حاتياتي خونكا فتيخا هبون عقوب ما هبكاون لبخا أيقوه بز مخنيات أزون እግዚአብሔር أملاخكا بخلو تقبار كان بخلو تقبار إيدكا أبزرقح خلو كل خبار خكاين بخطا تام أخلت هاجر أي سأنون يمو سلازي نتي أب هاجر كازل حوخا شجور كان إيدكا أتصبي كخفتلو إلى الزكاة اللخو دخاتات أما أخل هاجر أي سأنون يوم أمو سلازي نتي أب هاجر كازلو حوخا أب هاجر كازلو حوخان شجور كان دخاخان إيدكا أتصبي كفتلو إلى الزكاة اللخو يبلنا እግዚአብሔር ይመስገን أبز قال زي فليك علي دزاربنا እግዚአብሔር ይመስገን لومي حنت نجر مال أختي أي خم حلال فلكم أما العالم زلهم إرتراويان أبز قال زي انتايب لنا اللي تقص 11 زداقم معرف 15 دخاتات أما أخل هاجركا أي سأنون يوم أمو سلازي
ኣብ ሃገርካ ዘሎ ሓውኻን ሽጉርካን ድኻኻን ኢድካ ኣጸቢቕካ ክፈተሉ ኢለ ይእዘካ ኣለኹ ይብለና። ኣብዚ ቃል እዚ እንታይ ይዛረበና ኣሎ እግዚኣብሔር? ሓደ ነገር ነፍሲ ወከፍ ኤርትራዊ ኣብ መላእ ዓለም ኢዱ በቃ ከም ዘይኮነ ንዝሓተተውን ገንዘብ ይውፊ ከም ዝኾነ ይሕግዝ ከም ዝኾነ እዚ ሚድያ ናይ ዓለም ዝምስክሮ እዩ። ኣብዚ ቃል ኣምላኽ ዝብለና ዘሎ ግን ሓንቲ ነገር ኣስተውዒልና ክንገብር እግዚኣብሔር ይደልየና። ሎሚ ምስተውዓል ክህልወና እግዚኣብሔር ይደሊ። ስለዚ ኣብ መላእ ዓለም ዘለኹም ቃል ኣምላኽ እንታይ ይብለና እንተዳ ኢልና ድኻታት ኣብ ማእኸል ሃገርካ ኣይሰኣኑን እዮም። ኣብ ማእኸል ሃገርካ ድኻታት ኣለዉ ብለና ኣሎ። ኣብ ማእኸል ሃገርካ ኣብቲ ከተማኻ ኣብቲ ምድርኻ ኣብቲ ርስቲ ቦታትካ ድኻታት ኣይተሰኣኑን ኣለዉ እዩ ዝብለና ዘሎ። ስለዚ ነቲ ኣብ ሃገርካ ዘሎ ሓውኻ ሽጉርካን ድኻኻን ኣጸቢቕካ ኢድካ ክፈተሉ ኢለ ይእዘካ ኣለኹ ይብል። እዚ ናይ እግዚኣብሔር ትእዛዝ እዩ፣ ናይ ሰብ ኣይኮነን። ስለዚ እግዚኣብሔር ኣምላኽ ንነፍሲ ወከፍ ህዝቢ ከከም ሃገሩ በብደረጃ ሃገሩ በብደረጃ ዓሌቱ በብደረጃ ቋንቋኡ እዚ ቃል እዚ እዘና በቢ ዓሌትካ በቢ ቋንቋኻ ኣብ ሃገርካ ኣብ ምድርኻ ኣብ ርስትኻ ድኻታት ኣብ ሃገርካ ኣይተሰኣኑን ኣለዉ። ስለዚ ኣብ ሃገርካ ዘሎ ሓውኻ ነቲ ድኻ ነቲ ሽጉር ነቲ ጭኑቕ ነቲ ድኻ ኢድካ ኣጸቢቕካ ክፈተሉ ኢለ ይእዘዝ ኣለኹ ይብለና። እግዚኣብሔር ይመስገን። ሎሚ ሓደ ነገር ምስተውዓልና ይከፈት። ኣብ ምድርኻ ድኻ መሊኦም ኣለዉ። ኣብ ምድርኻ ሽግረኛ ሓውኻ ኣሎ። ኣብ ምድርኻ ዝጨነቆ ዝጠመየ ኣሎ። ነዚ ኣብ ምድርኻ ዘሎ ህዝብኻ ኢድካ ክፈተሉ ኢሉ እግዚኣብሔር ይእዘና። ስለዚ ኢድና ምኽፋት ብመን ንጅምር ተባሂልና ብምድርና ብህዝብና እዩ ኣሕዋተይ። ሎሚ ኣብ መላእ ዓለም ዝተፈላለየ ሕብረተሰብ ኢድኩም ዘርግሑ ንድኻ ርድኡ እናበሉ ክዛረቡ ንሰማዕ ኣለና። ስለዚ ኣብ ምድርኻ ዘይኮነ ኣብ ምድሪ ጓና ገንዘብካ ክዝርግሕ ትረአይ ኣለኻ። አንታ ናይ ኣምላኽ ሰብ ዲኻ ዋላስ አንታ ተራ ዓለማዊ ዲኻ ዋላ አንታ ካህን ዲኻ ዋላ አንታ ሽማግለ ዲኻ ዋላ እታ መንእሰይ ዲኻ ወይስ አንታ ጎበዝ ዲኻ ሎሚ ኢድካ ናብ መን ትዝርግሕ ኣለኻ? ቀዳማይ ትእዛዝ ናይ እግዚኣብሔር ኢድካ ነቲ ኣብ ምድርኻ ዘሎ ሓውኻ ዘርግሓሉ ነቲ ድኻ ሓውኻ ዘርግሓሉ ነቲ ዝጠመየ ሓውኻ ዘርግሓሉ ኣበይ ዘሎ ኣብ ምድርኻ ዘሎ ይብለና። ስለዚ ኣሕዋተይ ሎሚ ኣእዳውኩም ኣብ ምድሪ ጓናት ትዝርግሑ ዘለኹም ገንዘብኩም ንምድሪ ጓናት ትሰድዎ ዘለኹም ገንዘብኩም ንዘይተፈልጡ ሰባት ትብዎም ዘለኹም ኣሕዋተይ ኣብ ምንታይ መዓላ ከም ዝውዕልቲ ገንዘብኩም እውን ኣይትፈልጡን ኢኹም። ስለዚ ገንዘብካ ረሃፅካ ኩሉ ጉልበትካ ደፍሰስካሉ ዘለካ ሃብትኻ ክተቐማቕሎ ዝግባእካ ነቲ ኣብ ምድርኻ ዘሎ ድኻ እዩ ዝብለና ናይ እግዚኣብሔር ቃል። ሽጉር ኣሎ ኣብ ምድርኻ ኣብ ምድርኻ ሽጉር እናሃለወ ኣብ ጎረቤትካ ኢድካ ዘርግሕ ንጎረቤትካ ገንዘብ ስደደሉ ንዘይትፈልጦ ገንዘብ ስደደሉ ኣይኮነን ዝብለና ዘሎ ኣሕዋተይ። ስለዚ ኣሕዋት ሓደ ነገር ክነግረኩም ኣብ ዘሎ ምድሪ ብዙሓት ተበለፅቲ ስለ ዘለው ገንዘብ ለኣኹልና ኣካውንት ክፈቱልና ጎፋውን ድምግበሩ ንህዝቢ ክንሕግዝ ኢና እናበሉ ናይ ብዙሓት ድምፂ ኣብ ዘመን እዚ ንሰማዕ ኣለና። ከምኡ ድማ ዘይተኣደነ ገንዘብ ኣብ ኢዶም ይወሃቦም ኣለዉ። እቶም ሰባት እቲኣቶም ኣብ ምድርኻ ዘለው ኣይኮነን ዝቕበሉኻ ደለዉ። እቶም ዝቕበሉኻ ዘለው መን እዮም? ዘይ ህዝብኻ ንዘይ ቋንቋኻ ንዘይ ዓሌትካ ንኻልእ ዓሌት ገንዘብካ ትሰድድ ኣለኻ። እቲ ገንዘብካ ኣብ ምንታይ ይውዕል ኣሎ ኣይትፈልጦን ኢኻ። ስለዚ ኣሕዋተይ ኣብ ምድርኻ ዘሎ ህዝቢ ክምርቐካ ኣብ ምድርኻ ዘሎ ኣርጋኡ ክምርቐካ ኣብ ምድርኻ ዘላ መበለት ክትምርቐካ ኣብ ምድርኻ ዘሎ ዝኽታም ክምርቐካ ኣብ ምድርኻ ዘሎ ሽጉር ሓውኻ ሽጉር ቤተሰብካ ሽጉር ጎረቤትካ ምእንቲ ክምርቐካ እቲ ገንዘብካ ናብ ምድርኻ ቅድም እዩ ዝብል እግዚኣብሔር። ኣብዚ ቃል እዚ ከምኡ እዩ ዝብል ዘሎ ድኻ ማእኸል ሃገርካ ኣለዉ ኣይተሳእኑን ሽግረኛ ኣለዉ ኣብ ማእኸል ምድርኻ ዝኽታማት ኣለዉ መበለታት ኣለዉ ኣብ ማእኸል ምድርኻ ጭኑቕ ኣሎ ኣብ ማእኸል ምድርኻ ድኑስ ኣሎ ኣብ ማእኸል ምድርኻ ኣረጋው ኣሎ ኣብ ማእኸል ምድርኻ መበለታት ኣሎ ኣብ ማእኸል ምድርኻ። ስለዚ ኢድካ ዘርግሓለን ነዚአን ኣብ ምድርኻ ደሎ ህዝቢ ርድኣዮ ይብለና። ካብዚ ቃል እዚ እንታይ ኢና ንርዳእ? ኣብ ማእኸል ምድርኻ ኣብ ማእኸል ሃገርካ ኣብቲ ርስቲ ቦታትካ ዘሎ ድኻ ክትሕግዝ ከም ዘለካ ኢና እግዚኣብሔር ቃል ዝነግረና ዘሎ። እዚ ቃል እዚ ብኾንቶ ኣይተዋህበን ኣሕዋተይ። ኣብቲ ጓና ዘሎ ኣይተባህለን። እስራኤላውያን ክሕግዙ ከለዉ ኣብ ምድሮም ድኻ እናነበረ ንፍልስጠማውያን ክዝርግሑ ናብ ምድሪ ፍልስጠማውያን ገንዘቦም ኣይለኣኹን። ንግብፃውያን መታን ክሕግዙ ናብ ምድሪ ግብፂ ገንዘቦም ኣይለኣኹን። ንኻልኦት ዓሌት ክሕግዙ
ገንዘቦም ናብ ዘይፈልጥዎ ምድርን ባሕርን ኣይለኣኹን ስለዚ ንስኻ ግን ኣታኒ ኣምላኽ ሰብ ኣንታ ወለዶ ንትፈልጦ ህዝቢን ኣብ ምድርኻን ዘሎ ድኻ ሓውኻ ኢድካ ዘርግሓሉ ይብለና ናይ እግዚኣብሔር ቃል ስለዚ እግዚኣብሔር እዚ ንሽጉራት ምርዳእ ከም ሓደ መስዋዕቲ ገይሩ እዩ ዝቆፅሮ ብቑዕ መስዋዕቲ ኣብ ቅድሚ ኣምላኽ እዚ ኣብ ያዕቆብ 1:27 እውን ከምኡ እዩ ዝብለና ኣብ ቅድሚ ኣምላኽን ኣቦን ንጹህ ዝኾነ ርክሰት ዘይብሉ ኣምልኾ እዚ እዩ ርእስኻ ካብ ርክሰት ዓለም እናሓለኻ ንዝኽታምን ንመበለትን ኣብ መከረኦምን ኣብ ፀበቦኦምን ምብፃሕ እዩ ይብለና ንመበለታትን ንሽጉራትን ንዝኽታማትን ኣብ ፀበቦኦም ክትበፅሕ ርእስኻ ካብ ርክሰት ዓለም እናሓለኻሲ ኣብ ፀበቦኦም ኣብ ሽግሮም ነቲ ድኻ ህዝብኻ ብፅሓዮ እዚ ኣብ ቅድሚ ኣምላኽ ንጹህ ኣምልኾ እዩ ይብለና እግዚኣብሔር መስገን ሎሚ ኣሕዋተይ ድኻን ሽጉርን ኣብ ምድርኻ ኣሎ ኣብ ምድርኻ ዝጠመየ ህዝቢ ኣሎ ኣብ ምድርኻ ክሕገዝ ዝግብኦ ኣሎ ኣብ ምድርኻ ክህነፅ ዝግብኦ ኣሎ ስለዚ ገንዘብኩም ሎሚ ጉልበትኩም ረሃፅኩም ኣብ ምድሪ ጓና ንጓኖት ሰባት ክተረክቡ ክደይኮንኩም ናብ ምድርኹም ንትፈልጥዎ ህዝብን ወለዶን ክተረክቡ እግዚኣብሔር ይደልየኩም ንብፃይኩም ንሓውኹም ክድግፍዎ እግዚኣብሔር ይደልየኩም ኣብ ቀዳማይ ዮሃንስ 3:17 ከምኡ እዩ ዝብል ዝኾነ ይኹን ጥሪት ዝዓለም እዚኣ ዘለዎ እሞ ሓዊ ተሸጊሩ ከሎ እናረኣዮ ድንጋፁ ዝዓፅወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር ሎሚ ብርግፅ ፍቕሪ ኣምላኽ እንተደኣ ሃሊና ኣሕዋተይ ጥሪት ዓለም እንተሊና ገንዘብ እንተሊና ሃብቲ እንተሊና ዝውሃብ እንተለና ነቲ ተሸጊሩ ዘሎ ሓውና ነቲ ኣብ ምድርና ወዲቑ ዘሎ ሓውና ነቲ ኣብ ምድሪ ሸጊርዎ ዘሎ ህዝብና ክንረድእ እግዚኣብሔር ይደሊ ስለዚ በረኸትኩም ፍረ ኣእዳውኩም ፍረ ሕርሻኹም ፍረ እቶትኩም ካብ ዝኾነ ኩሉ እትዋትኩም እተውፅዎ ዘበለ ኩሉ ነቲ ተሸጊሩ ዘሎ ሓውኻ ክድግፍ እግዚኣብሔር ይዛረበካ ምክንያቱ ኣብ ምድሪ ጓና እንተደኣ ልኢኽካዮ እቲ ጓና ንድላይ ይኸውዕሎ ፍቕሪ ኣምላኽ የብሉን ፍርሃት ኣምላኽ የብሉን እቲ ጓና ነቲ ብፃይካ ነቲ ሓውኻ ኢልካ ዝሰደድካዮ ገንዘብ ከምቲ ዝግብኦ ከማቕሎ ኣይክእልን እዩ ስለዚ ኣብ ምድርኻ ደሎ ህዝብኻ ንዕኡ ክትረድኦ ኢድካ ኣይትበቀሉ እግዚኣብሔር ይእዝዝ ስለዚ ንብፃይካ ምርዳእ ካብ ዝዓቢ ፀጋ የለን መድሓይና የሱስ ክርስቶስ ካብዞም ንኣሽቱ ንሓደ እኳ ተገበርኩም ንዓይ ዳርጋ ዝገበርኩም ኢልዎም ክብሎም ከሎ ግን እቶም ንኣሽቱ ዘመልክቶም ዘሎ ግን ህዝቦም ኣብ ማእኸሎም ዘሎ ህዝቦም ኣብታ ምድርቲኣ ዝነበሩ ካብዞም ንኣሽቱ እዚኦም ኢሉ ካብቶም ኣብ ከባቢኡ ዝነበሩ ካብቶም ኣብ ዙርይኡ ዝነበሩ ካብቶም ኣብ ጥቕኡ ዝነበሩ ካብዚኣቶም ዝገበርኩምሲ ንሓደ እኳ ገበርኩም ነዞም ጥምያት እዚኦም ተብሊዕኹም ንዓይ ዳርጋ ዘብላዕኹም ኢኹም ነዚ ዝፀምአ ዝንተስትኻ ንዓይ ዳርጋ ደስትኻ ኢኻ እናበለ እዩ ዝዛረብ ስለዚ ኣሕዋተይ እስከ ሎሚ ኣብ ምድርና ዘሎ ህዝቢ ድንጋፅና ዓፂናስ ኣብ ምድሪ ጓና ገንዘብና እንተውፈርና ኣምላኽሲ ንፅድቂ ይቆፅረልና ዶ ኣብ ምድሪ ዘላ ኣዲኻ ኣብ ምድሪ ዘላ ሓፍትኻ ኣብ ምድርኻ ዘሎ ሓውኻ ዓሪቁን ጠሚኑ እናረኣኻ ኣብ ምድሪ ጓና ንዘለዉ ኣሕዛብ እንተሓገዝካስ ኣምላኽ ዶ በዚ ይሕጎሰልካ እዩ ኣዲኻ ወላዲትካ ገዲፍካ ንሓትንኻ እንተገበርካስ ኣምላኽ ዶ በዚ ይሕጎሰካ እዩ ኣቦኻ ወላዲኻ ጠሚን ዓሪቁን ከሎ ቤት ኣቦኻ ጠሚን ከሎ ቤት ሓው ኣቦኻ ክትገብር ወይ ቤት ኣቦኻ ክትገብር ኣምላኽ ከበዚ ዶ ይሕጎሰካ እዩ ተተኻለካ ንኹሎም ክተማቕል እግዚኣብሔር ይደልየካ ብቐዳምነት ግን ኣብ ምድርኻ ኣብ ዓሌትካ ዘሎ ህዝብኻን ሓውኻን ድንጋፅካ ክትከፍተሉ እግዚኣብሔር ከምዚ ይደሊ ስለዚ ኣብ ምድርና ዘሎ ህዝቢ ድጋፅና ዘይከፈትና ኣብ ምድሪ ጓና ንዘሎ ህዝቢ ድንጋፅ ከፊትና ዘለና ገንዘብና ንብትን ዘለና ክንደይና በቲ ትሰዶ ገንዘብ ህዝብኻ ይዕንገል ኣሎ ዶ ህዝብኻ ይበላዕ ኣሎ ዶ ህዝብኻ ይኽደን ኣሎ ዶ ህዝብኻ ይረግፅ ኣሎ ዶ ኣብ ዝባኑ ርኢኻዮ ዶ እዚ እትሕቶ ሕጂ ዘልየና ንሓውኻ ዲኻ ድኳን ከፊትካሉ ነቲ ድኻ ሓውኻ ዲኻ ረዲእካሉ ሸቂሉ ክበልዕ ምእንቲ ኣፍ ደገ ከፊትካሉ ወይስ ኣብ ምድሪ ጓና ነፀልኦም ንዝዘርግሑ ንህዝብኻ ክረዳእልካ እየ ንዝበሉኻ እናሰደድካ ገንዘብካ ንኾንቱ ትብትኖ ኣለኻ ስለዚ ኣሕዋተይ እቲ ትህቦ ዘለኻ ሰብ መን እዩ እቲ ድብለፀልካ ደሎ ሰብ መን እዩ እቲ ብጉልባብ ህዝብኻ ገይሩ ገንዘብ ክሰድድ ዝገብረካ ዘሎ ዝሓባብለካ ዘሎ መን እዩ ስለዚ ኣሕዋተይ እዚ ኣፀቢቕኩም ክተለልይዎ ይግባኣኩም እዩ ስለዚ መድሓይና የሱስ ክርስቶስ ሎሚ እንጌራና ንጡሙይ ክንህብ ዝደልየና ዘሎ ኣብ ምድርኻ ዘሎ ጡሙይ ቅድም ርዳእ ኣብ ህዝብኻ ናብ ዓሌትካን ዘሎ ጡሙይ ቅድም ርዳእ
ኣብ መሬትካ ዘሎ ጥሙ ይርዳእ ኣብ መሬትካ ዘሎ ዓሪቑ ዘሎ ክደን ኣብ ላዓዮ ኣስዮ እዩ ዝብለና ኣብ ምድርኻ ንዘሎ ዝተሰደ እንተለዉ ናብ ምድርኻ ንዕኡ ሓግዞ እዩ ዝብለካ ስለዚ ኣብ ምድርኻ ክንደይ ህዝቢ ኣሎ ሎሚ ኣሕዋተይ ከምቲ ኣብ ኢሳያስ 58 ካብ 7 ዝበለና ተኣነ ዝፈትዎ ጾም ኢሉ ካብኡ ሓደ እንጌራኻ ንጡሚ ክትመቅል ነቶም እተሰዱ ድኻታት ከዓ ኣብ ቤትካ ክትእቱ ዕሩቕ እንተሪኢኻ ከዓ ክትከድኖ ካብ ስጋኻ ከዓ ከይትሕባእ ዶ ኣይኮነን ይብለና ስለዚ እንጌራኻ ንጡሚ ክትመቅል ነቲ ዝጠመየ ሓውኻ ነቶም እተሰዱ ድኻታት ከኣብለና ኣሎ ኣብ ዘለኻዮ ምድሪ ተሰዲዱ ዝመፀ ድኻ ኣሎ ዶ ተሰዲዱ ዝመፀ ስደተኛ ኣሎ ዶ ንዕኡ እውን እንጌራኻ ኣይትብቀቐሉ ኢድካ ኣይትጨብጠሉ እዩ ዝብል ሎሚ ክንደይ ኢኹም ንስደተኛታት ኣብ ቤትኩም ዝመፅኡ ከምቲ ዝግብኦም ደይትቕበሉ ዘለኹም ንስደተኛ ኢድኩም ዓፂኹምሎም ዘለኹም ተሰዲዱ ንዝመፀ ሓውኻ ማዕፆኻ ዓፂኻ ዘለኻ ክንደይ ኢኻ ስለዚ ቀዳምነት ኣብቲ ዘለኻዮ ቦታ ተሰዲዱ ዝመፀካ ስደተኛ ንዕኡ ክተማቕል ኢድካ ክትዝርግሕ ፅቡቅ ጌርካ ክትቅበሎ እግዚኣብሔር ይእዘዘካ ድንጋፅካ ዕፀወሉ ማዕፆኻ ዕፀወሉ ኣብ ደገ ደርብዮ እውን ኣይበለካን ስለዚ ኣብ ምድሪ ስደት ዘለኹም ብቀዳምነት ካብቲ ትገብርዎ ዘለኹም ሰባት ካብ ስደት ምስ መፁ ኣብ ደገ ትድርብይዎም ኣለኹም ብዙሓት ይጓሳቀሉ ኣለዉ ብዙሓት ይጨነቁ ኣለዉ ብዙሓት ድማ ይሽገሩ ኣለዉ ብካልኣይ ደረጃ ድማ ኣብ ምድርኻ ዘሎ ህዝብኻ ንድኻ ሓውኻ ዘይረዳእኻ ኣብ ካልእ ሃገር ገንዘብካ ትውፍያ ኣለኻ ኣብ ካልእ ሃገር ገንዘብካ ትጉሕፎ ኣለኻ ስለዚ በዚ ክልተ ነገር እዚ ሎሚ እግዚኣብሔር መገድኹም ተዓዚብኩም ርእስኹም ክትምርምሩ ይደልየኩም ብቀዳምነት ብስደት ኣብ ቤትካ ንዝመፅእ ሓውኻ ማዕፆኻ ክፈተሉ እንጌራኻ ኣይትብቀቐሉ መሶብካ ኣይትኽደነሉ እዚ እቶም ዓለማውያን ከይተረፈ ነዚ ምህሪ ከመሓላልፉ ንርኢ ኣለና ኣታኒ ኣምላኽ ሰብ እትበሃል ሕጊ ኣምላኽ ኣብ ልበይ ኣለኒ እትብል ሰብ ከደኣ ክሳዕ ክንደይ ኢኻ ተሰዲድና መፂና ኣብቲ ደኣተናዮ ገዛ መሶቦም ዓፅሙልና እንጀርኦም ዓፅሙልና ጠሚና ዝብሉ ብዙሓት እዮም ዘለዉ ስለዚ እቲ ድጠመየ ሓውኻ እቲ ድጠመየ ስደተኛ ካብ ምድሪ ይጥርዓልካ እሞ ኣብ ሰማይ መዝገብ ክዓፅወልካ እዩ ኣብ ሰማይ መዝገብ ኣይክትረክብን ኢኻ ናብ ኣምላኽ ይጥርዓልካ እግዚኣብሔር ድማ ነቲ ጥርዓኑ ናባኻ ከፍስሶ እዩ ንስደተኛ ሓውኹም ኣይተዓምፅዎ ንስደተኛ ሓውኹም ኣይትበለፅሉ ንስደተኛ ሓውኹም ልብኹም ኣይትዕፀዉ ንስደተኛ ሓውኹም መሶብኩም እንጀራኹም ኣይትዕፀውሉ ንስደተኛ ሓውኻ ኣይትግፋዓዮ ምክንያቱ ንስኻ ተሰዲድካ ነርካ ኢኻ ንደቂ እስራኤል ክዛረቦም ከሎ ኣብ ቤት ግብፂ ኣብ ምድሪ ባርነት ስደተኛ ነርካ ኢኻ እሞ ኣብ ምድርኻ ንዝመፀ ስደተኛ ከዓ ኢድካ ኣይትዕፀፈሉ ኢሉ ስደተኛ ከም ዝነበርካ ዘክር ስለዚ ነፍሲ ወከፍኩም ስደተኛ ከም ዝነበርኩም ዘኪርኩም ነቶም ስደት ዝመፅኹም ኣሕዋት ብፅቡቅ ጌርኩም ተቐበልዎም ብፅቡቅ ጌርኩም ኣመሓድርዎም ንዖም ዝኸውን ስራሕ ድለይሎም ኣደራጅውዎም ነፍሶም ምስ ከኣሉ ናብሮኦም ክፈልዩ ተኻርዮም ክነብሩ ትገብርዎም ብካልኣይ መገዲ ድማ እግዚኣብሔር ካልኣይ መገዲ ዝሓተኩም ድማ ኣብ ምድርኻ ስደተኛ እናሃለወ ኣብ ምድርኻ ዝዓረቐ እናሃለወ ኣብ ምድርኻ መበለታት እናሃለዋ ኣብ ምድርኻ መኻናት እናሃለዋ ዝበልዖ ሰቲኦ ዝኣልየን ዘይብለን ክነሰን ናብ ምድሪ ጓና ገንዘብካ ትሰድድ ኣለኻ ስለዚ ንእስራኤል ገንዘብካ ናብ ግብፂ ስደድ ኣይተባህለን ገንዘብካ ንፍልስጥማዊ ሃቦ ኣይተባህለን ስለዚ ገንዘብኩም ንግብፃውያን ንፍልስጥማውያን ትብትኑ ዘለኹም ክንደይ ኢኹም ሎሚ ገንዘብኩም ነቲ ዘይትፈልጥዎ ወለዶ تسدل زلهم نت متقافئ ولدو نت جنزب حدر تقبيل زي منسب تسدل زلهم زبلت ألكم زلو كندي سلازي حواتي لومي نعم من كم تسدوا جنزبكم نمن كم تحجزوا أتسبيكم فلاتو أتجزي أبير زفتوا نتصح عملخو إزيو رأسخا خبرخصة على من نحلها نزختاماتن نمبلتاتن أب تسببهم مبتصحيو يزبلنا سلازي نتي أب مدرخا زلو حزبخا نتي أب مدرخا زلا مبلت نتي أب مدرخا تسبيبو زلو زختام كم زدليو أما قلو أطاويخا منش هابتخا برختكا كابتك زي أبير زيت أقوكا أب مدرخا خسددمو نهزبخا ختعنقل زي أبير يدليك كالو سلازي حواتي اسكا خمزنخون حواتي دخا مدرخا نحلوه ኣብ ጎረቤት ሃገር ኣይኮን ካን ገንዘብካ ትሰድድ ስለዚ ሎሚ ናበይ ከም ትሰድዎ ገንዘብኩም ኣጸቢቕኩም ኣስተውዕሉ እግዚአብሔር ሕጉስ ወሃቢ ዝፈቱ በጓሂ ወይስ ብግድ ዘይኮነ ብፍታው ክንህብ እግዚአብሔር ዓዚዝና ኣሎ ስለዚ እቶም ኣብ መላእ ዓለም ዘለኹም ሃፍታማት
እቶም ኣብ ኣፍሪቃ ዘለኹም ሃብታማት እቶም ኣብ ኤውሮጳ ዘለኹም ሃብታማት እቶም ኣምላኽ ከም ብዝሒ ፀጉእ ዘለገሰኩም እቶም ኣፀቢቕኩም ደልዲልኩም ንሰብ ክትሕግዙ ዓቕሚ ዘለኩም በታ ኣምላኽ ክትሕገሱ ወይሉ ዝሃበኩም ልግሲ ንስኻትኩም ድማ ነቲ ጠሚ ዘሎ ሓውኻ ነቲ ዓሪቑ ዘሎ ሓውኹም ለጋሳትን መማቐልትን ክትኮኑ ብሰናይ ግብሪ ክትህፍትሙ ኣምላኽ ይደልየኩም ኣሎ ለዚ ኣሕዋተይ ልብና እንተዘይተነቐፈና ኣብ ኣምላኽ ትብዓት ኣለና እሞ ነቲ ኢድካ ነቲ ኣብ ምድርኻ ዘሎ ሓውኻ ይኹን ኢድካ ልግስኻ ነቲ ኣብ ምድርኻ ተፀጊሙ ዘሎ ወገንካ ይኹን ኢድካ ነቲ ኣብ ስደት ተበቲኑ ዘሎ ህዝብኻ ንምምላስ ሃገሩ ይኹን ንጓኖት ገንዘብካ እናላኣኽካ ግን ኣሕዋትካ ኣይኮኑን ዝበልዕዎ ዘለው ጓኖት እዮም ገንዘብካ ድብለፅሉ ዘለው እስከ ንኣሕዋትኩም ኢልኩም ህዝብኹም ክርዳእ ኢልኩም ኣብ ምድር ጓና ሰደድኩምሞ ገንዘብ ካብ ኣሕዋትኩም ሓደ ድኳን ተኸፊትሉ ርኢኹም እቲ ልማኖ መጋባብሮ ረብሓ ይገብርኩም ከም ዘለው ብልማኖ ንህዝቦም ንምዕባል ሃገሮም ንልምዓት ሃገሮም የውዕልዎ ከም ዘለው ገንዘብኩም ፍለጡ ስለዚ ንስኻ ኸደኣ ንልምዓት ሃገርካ ንምርዳእ ህዝብኻ ገንዘብካ ኣብ ምድርካ ዘይትውፊ ስለምንታይ ስለዚ ሓዋተይ ኣምላኽ ከም ዝኣመሰለ ፅቡቕ መስዋእቲ ይሰምሮ እሞ ንምምቓል ኣይትረስዑ ምግባር ሰናይ ኣይትረስዑ ንመን ነቲ ኣብ ምድርካ ዘሎ ህዝቢ እቲ ኣብ ስደት ፀበቡ ህዝብካ ድማ ካብ ስደቱ ካብቲ ፀቢብዎ ዘሎ ካብቲ ዓዘቕቲ ክወፅእ ምእንቲ ንመጓዓዚ ዝኸውን ገንዘብ ደኣ ስደደሉ እምበር ገንዘብ ስደድ ንዝበሉኻ እናሃብካ ንጓና ኢኻ ትቕልብ ዘለኻ ንተበለፅቲ ኢኻ ትህብ ዘለኻ ስለዚ ኣሕዋተይ ገንዘብና ካብቶም ተበለፅትን ካብቶም በረኸትካ ዝበልዑን ካብቶም ዝርፉኻን እንተሓሎናዮ እንተዓቆብናዮ ፅቡቕ እሞ ኣብ ምድርካ ዘሎ ድኽሓውኻ ኢድካ ርዳኣሉ ኢሉ እግዚኣብሔር ኣዚዝና ኣሎ ስለዚ እቲ ምሕጋዝ ብውሽጢ ምድርና ክንጅምሮ እቲ ምርዳእ ብውሽጢ ምድርና ክንጅምሮ እቲ ምግባር ሰናይ ናብ ምድርና ብምድርና ክንጅምሮ በቲ ኣብ ምድርና ዘሎ ህዝቢ ክንጅምሮ እግዚኣብሔር ይደልየና ኣሎ ነዚ ቃል እዚ ሰሚዕና ክንገብሮ ኣምላኽ ይሓግዘና ኣምላኽ ምሳኹም ይኹን እዚ ቃል እዚ ኣብ ልብኹም ይሕድሮ ጎይታ ይባርኽኩም ኣምላኽ ሰማይ ምሳኹም ተባረኹ ኣብ ቀጻሊ ብተመሳሳሊ ኣርእስቲ የረኽበና ብሩኽ መዓልቲ